ዝኸበርኩም ተኸታተልትና ተመሊስናኩም ኣለና። ንሎሚ ዕድምቲ ጋሻ ማእገር ክትከውን መሪፅናያ ዘለና መምህር ራሄል ኢሳያስ እያ ትበሃል። ኣብ ኣስመራ ናይ መባእታን ማእከላይን ካልኣይን ደረጃ ትምህርታ ድሕሪ ምዝዛም ምስ መበል 26 ዙርያ ናብ ሳዋ እያ ኣምሪሓ። ናይ ዲፕሎማ ነጥቢ ብምርካብ ናብ ኮሌጅ ኦፍ ኤዱኬሽን ኢንስቲትዩት ቴክኖሎጂ ኤርትራ ድሕሪ ምፅምባራ ናይ 2 ዓመት ትምህርታ ድሕሪ ምክትታል ናብ ቤት ትምህርቲ ሚናበ ዘርኣይ ካልኣይ ደረጃ ኣብ ጻዕዳ ክርስትያን ዝርከብ ኣብኡ ከም መምህር ኮይና ትነጥፍ ኣላ። ንሎሚ ምዛ ዕድምቲ ጋሻና ንገብሮ ዕላል ክትከታተልዎ ኸ ይዕድመኩም። ሕራይ መምህር ራሄል ኢሳያስ፣ እንኳዕ ብደሓን መጻኺ። እንኳዕ ብደሓን ጸናሕካ። ኣውደ ዓመት ከመይ ሓሊፉ? ጽቡቕ። ከመይ ኣብዒልኩሞ? ብጣዕሚ ጽቡቕ። ጽቡቕ። ሕራይ፣ ከም መምህር ኮንኪ ኢኺ ትሰርሒ ዘለኺ ኣብ ካልኣይ ደረጃ ቤት ትምህርቲ ሚናበ ዘርኣይ። መምህር ምዃን ከመይ ረኺብክዮ ንስኺ? እወ፣ መጀመርታ እኮ ኩሉ ነገር ይኸብደካ እንዲ። ማለት ሲ ሓላፍነት ኢኻ ትወስድ ዘለኻ። ነዚ ሓላፍነት እዚ ተሰኪምካ ንኽትከይድ፣ መጻኢ ናይቶም ቆልዑ ኣብ ኢድካ ንክኸውን፣ ኩላና ደይ ንስሕቶ ይመስለኒ። ስለዚ፣ ከም ኩሉ መጀመርታ ክብድ እኳ ተበለ፣ ደሓር ግን እቲ ተማሃራይ፣ ናቱ ውፅኢት እናረኣኻ ክትከይድ ከለኻ፣ ኣብቲ ክላስ ኣቲኻ እቲ ደለካ ኣስተምህሮ ከተመሓላልፍ ከለኻ ግን ቁሩብ ዕግበት ይስምዓካ። ምስ መበል 26 ዙርያ ኢኺ ናብ ሳዋ መሪሕኪ። ነጥቢ ምፅኤ ኣብ ከምዚ ክምደብ እየ ትብልሉ ዝነበርኪ ዓውዲ እንታይ ነይሩ ኸውን? ኣብቲ ሽዑ ግዜ እኮ ብብዝሒ ናይ ሳይኮሎጂ ድሌት እንድዩ ነይርኒ። ሕጂ በቲ ደምጻኽዎ ነጥቢ ግን፣ እታ ናይ ሳይኮሎጂ ትምህርቲ ናይ ዲግሪ እያ ነይራ። ሕጂ ናይ ኣጋጣሚ ኮይኑ ኣነ ብዲፕሎም ምስ ኣምጻኹ ፊዚካል ኤዱኬሽን ኣትየ ኣፕግሬድ ገይረ ንናብኡ፣ ሽፍት ክገብር ወይ ምቕያር እዩ ነይሩ እቲ መጀመርታ ዕላማ። ደሓረይ ግን ኣብቲ ዝኣተኽዎ፣ ምስ ዓገብኩሉ ኣነ፣ ኣብኣ ክስታይ ገይረ ማለት እዩ። ስቲል ኣብቲ ግዜ እቲ ዝነበርናሉ ዝተምሃርናሉ ግዜ ማለት እዩ። ናይ 39 ነጥቢ ምፅኤ ወዲኤ፣ ናይ ኣፕግሬድ ዕድል ስለ ዘይነበረ ኣብቲ እዋን እቲ ግን፣ ስቲል ብኡ ሰርሕ ኣለኹ ማለት እዩ። ጽቡቕ። ሕጂ እዛ ትምህርላ ዘለኺ ቤት ትምህርቲ ንክንደይ ዓመታት ኢኺ ኣብኣ ምሂርኪ ዘለኺ? ትምህርሉ ዓውደ ትምህርቲ ኸ እንታይ እዩ? ሕጂ እኳ ን5 ዓመት ሙሉእ ምሂር ኣለኹ፣ 6 ዓመት እየ ክኸይድ ኣለኹ። ኣብቲ እቲ ቀንዲ ኣነ ድምህረሉ ናይ ፊዚካል ኤዱኬሽን፣ ናይ ኣካላዊ ትምህርቲ፣ መምህር ኣብ ጁኒየርን ሃይ ስኩልን ማለት እታ ቤት ትምህርቲ ጁኒየርን ሃይ ስኩልን እንድያ፣ ኣብ ናይ ጁኒየርን ሃይ ስኩልን፣ ናይ ኣካላዊ ትምህርቲ ኮይነ ምህር ኣለኹ። ጎኒ ጎኒ እውን ኣብቲ ቤት ትምህርቲ የሰልጥን ማለት እዩ። ጽቡቕ። ሕራይ እስከ ሕጂ እቲ ናይ ምስልጣን ዝበልክዮ ዘልዓልክዮ ኣብ ንኡስ ዞባ በሪኽ፣ ዝተፈላለዩ ንጥፈታት ስፖርት ይካየድ እዩ። ንስኺ ድማ ኣብቲ ናይ ስፖርት፣ ኣብቲ ናይ መምህርና ናይ ታሪኽ እውን ስለ ዘለኺ ኣብቲ ናይ ስፖርት ትነጥፍሉ ኣብ ምንታይ ምንታይ ይኸውን? ከም መምህር ድሕን ኮንካ፣ ብፍላይ ድማ ከም ናይ ኣካላዊ መምህር ድሕን ኮንካ፣ ኣብ ኩሉ ዓይነት ስፖርት ኢኻ ትነጥፍ፣ ንኩሉ ዓይነት ስፖርት ኢኻ ተሰልጥን። ግን እቲ ንስኻ ናተይ ትብሎ ከዓ ሓደ ሓደ ግዜ ክሳይ ትገብሮ ኢኻ፣ ጸብለል ኢልካ ኣብኡ፣ ትሰርሓሉ ማለት እዩ። ኣነ ሕጂ ደሰልጥነለን ተን ቀንዲ ናተይ ማለት እዩ፣ በቲ ተማሂረሉ እውን፣ ካብቲ ትምህርቲ ወጻኢ ኮርሳት ድወሰድኩሉ ሞያ፣ ኣትሌቲክስን ቮሊቦልን እዩ። በዚ ከዓ ኣብ ናይ ጁኒየር ናይ ቮሊቦል ናይ ንኡስ ዞባ ሒዘ ይወዳደር፣ ኣብ ናይ ሃይ ስኩል ወይ ድማ ብሓፈሻ ናይ በሪኽ ከዓ፣ ናይ ምምሕዳራት ማለት እዩ፣ ከም ናይ ኣትሌቲክስ ኣሰልጣኒት ኣለኹ። ጽቡቕ። ሕጂ እዚ ኣብ ክልተ ዓውዲ ዝገለጽክለይ ኪኖ ምውድዳር ዓወታት ምሕፋስ ኣሎ ድዩ ዋላ ዝተወዳዲርካ ምምላስ እዩ? ኣሎ። ኣብዛ ዓመት እዚኣ ከማን ጎብለል ናይ ዞባ ማእከል ኣቢልና ብናይ ኣትሌቲክስ ማለት እዩ ጎብለል ኮይነ ወፂአ ኣለኹ፣ እታ ናተይ ጋንታ ማለት እዩ። ብናይ ጉያ፣ ብናይ ቮሊቦል ከዓ ናይ ዝሓለፈ ዓመት፣ ኣክቹዋሊ እዛ ዓመት እዚኣ ኣይተወደአትን፣ ኣብ ውድድር ኢና ነርና። ዝሓለፈ ዓመት ናይ ካልኣይ ደረጃ ሒዝና ወፂና ማለት እዩ። ስለዚ ተራኽስ ልዑል እዩ ነይሩ ማለት እዩ። ነዚ ናይ ምስልጣን ስራሕ እስከ ንክትኣትውዮ ዝደረኸኪ በቲ ትምህርቲ ድዩ ዋላስ ባዕልኺ ብፍትወት ዝኣተኽዮ እዩ? ኣብ ስፖርት፣ ዓውደ ስፖርት፣ ብዙሕ ይነጥፍ ነይረ። ከም ተምሃሪት ከለኹ እውን ተፃዋቲት ናይ ኩዕሶ ነይረ። ኣብ ማእከላይ ደረጃ ከለኹ፣ ኣብ ካልኣይ ደረጃ ምስ ሰገርኩ እውን ናይ ባስኬትቦል፣ ይፃወት ነይረ። ኣብቲ ኮሌጅ ምስ ሰገርኩ እውን ከም ባድሚንተን፣ ቴብል ቴኒስ፣ እዚታት ከም ውድድር ተፃዋቲት ነይረ። ስለዚ እቲ ፍቕሪ ናይ ስፖርት ምሳይ ነይሩ እዩ። ጽቡቕ። ስለዚ ሕራይ፣ ኪኖ እዚ ናይ ምስልጣን ስራሕ ወይ ኣብቲ ዓውዲ ትነጥፍሉ፣ ማዕረ ማዕሪኡ እውን ኣብዚ ናይ ቋንቋ ቻይና ትምህርቲ እውን ትነጥፊ ነይርኪ ኢኺ። መዓስ ኢኺ እስከ ነዚ ናይ ቋንቋ ቻይና ትምህርቲ ኣቲኺ? ቋንቋ ቻይና ትምህርቲ ዳርጋ ኣጀሚረዮም እየ ድብል። ምስቶም ክትጅምር ከላ እታ ቋንቋ ሽዑ እየ ጀሚረ። ኣብ ከባቢ 2015 16 ኣቢሉ ይኸውን እዩ። ኣብዚ እዋን እዚ ውሑዳት ተምሃሮ እዮም ነይሮም። ኣብቲ ዩኒቨርሲቲ ናይ ፍሬሽማን ኮርስ እናወሰድና ከለና ሽዑ ከምዚ ቋንቋ ቻይና ትምህርቲ መፂኡ ኣሎ ድብል ወረ ወረ ሰሚዕና። ኣክቹሊ ኣነ ከማን ኣይኮንኩን ናይቲ ቋንቋ ድሌት ነይርኒ እንድዩ። መሓዙተይ ነይሮም፣ ከምዚ ኢልናስ ዘይንፍትን ኣብ ትርፊ ግዜና ድብል ኢልና ተተሓሒዝና ኣቲና ማለት እዩ። ንምፍታን ኢልና ኢና ኣቲናዮ። ደሓር ምስ ኣተኽዎ፣ ምስ ረኣኽዎ፣ እቲ ቋንቋ ከምዚ ዕግበት ዘለዎ ኮይኑ ንዓይ ብኡ ቀጺለዮ ማለት እዩ። ኣገዳስነት ቋንቋ ከመይ ረኺብክዮ ንስኪ? ከመይ ትርእዮ? ቋንቋ ብጣዕሚ እዩ ኣገዳሲ። ብፍላይ ኣብዚ ሕጂ ግዜ እዚ ንነብረሉ ዘለና ዓለም ማለት እዩ። ሰብሲ ሓደ ሰብ ሓደ ኣርባዕተ ቋንቋ ድሕን ፈሊጡ፣ እዚ ሰብዚ ኣርባዕተ ሰብ እዩ። ክብለካስ ኣብ ኣርባዕተ ሃገር ከይዱስ ክነብር ይኽእል እዩ፣ ክረዳዳእ ይኽእል እዩ ማለት እዩ። ስለዚ ኣብ ቋንቋ ደሎ መኽሰብ ብጣዕሚ እዩ ላዕሊ። ንስኻ ቋንቋ ወሲኽካሲ እቲ ደለካ ቫልዩ፣ እቲ ደለካ ክብሪ ትውስኽ ኣለኻ ማለት እዩ። ስለዚ ኣገዳስነት ናይ ቋንቋ ኣዝዩ ኣገዳሲ እዩ ከማን ኣብ ኩሉ መዳይ። ንስለ ቋንቋ ምፍላጥ ጥራይ ደይኮነ፣ ወላ ኣብቲ ህይወትካ፣ ኣብቲ ትመርሓሉ ህይወትካ፣ እቲ ትደልዮ ንመጻኢኻ ክትኮኖ ትደሊ ዓቢ ለውጥን ሓገዝን እዩ ማለት፣ ካልእ መቐይሮስ ክገብረልካ ድኽእል። ሕጂ መምህር ራሄል፣ እንታይ ኣሎ ኣብ ናይ ፍሬንች ከምኡውን ኣብ ናይ ጥልያን ትምህርቲ ኮርሳት ስልጠናት ትወስደሉ ኣሎ፣ ነቲ ቋንቋ ንምፍላጥ። ንስኺ ግን ኣብ ናይ ቻይና ኢኺ ክትኣትዊ ተደሪኽኪ። ሕጂ ኣቐዲምኪ ብዛዕባ ቋንቋ ቻይናስ እንታይ ድርኺት ስለ ዝነበረኪ ወይ እንታይ ኣፍልጦ ስለ ዝነበረኪ ኢኺ ንክትመሃሪ ኣንቂልኪ? ብዛዕባ ቋንቋ ቻይና ካብ ዝገርመካ ክጅምር ከለኹ ዋላ ሓንቲ ኣፍልጦ ኣይነበረንን። በዚ ናይ ፊልምታት ርኢኻ፣ ናይ ዓረብ፣ ናይ ቱርኪ ድሪኣ ፊልም ኣለዋ። ገለ ዓረብ ቋንቋ ትሕዝ። ናይ ከምኡ እውን ኣነ ናይ ኮርያ ፊልም ርኢ ነይረ። ካብቲ ቋንቋ ሕጂ ሒዘ ማለት እዩ። ክሪኦ ከለኹ ንዕኡ ከምዚ ደስ ዝብለካ ነገር ምሽ ኣሎ፣ እቲ ቋንቋ ቀሊል። ደስ እዮም ሽዑ ኤስያ እንድዮም። ሕጂ ይመሳሰል ይኸውን እዩ ኢልካ እቲ ናቶም ክስታይሲ፣ ምሽ ኣሎ ክትፍትኖ። ከምዚ ኣውቶ፣ ከምዚ ኪሪየስ ትሕዘካ። ቁሩብሲ እንታይ ክኸውን ይኸውን፣ ከመይ ክኸውን ይኸውን፣ ሕደ ዶ ክኸውን፣ ፍልልይ ዶ ህልዎ ኢልካ ክትፍትኖ ትብል ምሽ? ብኸምኡ ዳርጋ ዝኣተኽዎ እዩ። እስከ ከመይ እዩ እዚ ኸ ተጀሚሩ ኣሎ እሞ፣ እስከ ከመይ እዩ ኢለ ኣትየ ፈቲነዮ ነቲ ቋንቋ። ሽዑ ብኡ መንጽር ከኣ ደስ ኢሉኒ ቀጺለዮ ማለት እዩ። ጽቡቕ። ሕጂ ኣብቲ መጀመርታ ኣገባብ ኣመሃህራ ከመይ ነይሩ? ክሳብ ክንደይ ኮርሳት ትወስደሉ እዩ? ብመንጽር ዓመታት ሕጂ ክሳብ ክንደይ ኢኻ ነቲ መወዳእታ ናይተን እሶም ዝህብዎ ስልጠና ትዛዝመሉስ? ብዛዕባ እዚ ክትገልጽልና። እቲ ቋንቋ እዚ ኣብዚ ሕጂ ግዜ እዚ ዘሎ ማለት እዩ፣ ክሳብ ሌቨል 8 እንድዩ። ክሳብ ሌቨል 8 እዩ። ሌቨል 1 ኢልካ ትጅምር ክሳብ ሌቨል 8 ማለት እዩ። ኣብቲ ክንጅምረሉ ዝነበርና ግዜ ግን ዳርጋ ብናህና እናተመርኮሰ እዩ ዝኸይድ ነይሩ። ሓንቲ ሌቨል ንውድእ፣ ሌቨል 2 ተባሂልና ንቕጽል። ካልኣይቲ ሌቨል ንውድእ፣ ሌቨል 3 እናበልካ ከምኡ ኢሉ ክሳብ ሌቨል 8 ምስ በጻሕና ግን እቲ ትምህርቲ ናቶም ኣብኡ ተደሪቱ ማለት እዩ። ዝኾነ ክንቅጽለሉ ንኽእል ክሳይ ኣይተፈጥረን። ስለዚ ሌቨል 8 ኢልና ወዲእና፣ ድሓር ሽዑ ናብቲ ናይ ስኮላርሽፕ HSK ዝበሃል ናብኡ ኣቲና ማለት እዩ። እቲ ኣገባብ ኣመሃህራ ናቶም፣ ሓደ ሰብ ክጅምር ከሎ ይፈላለ እዩ። ሌቨል 1 ኢሉ ክጅምር ከሎ ኣብኡ ጽቡቕ ድሕን ሒዙ ኣብቲ ሌቨል 2 ምስ ከደ ክምዕብል ይኽእል እዩ። ስለዚ ኩሉስ ኣብ እቲ ዘሎ ሰብ እዩ ዝውሰን ማለት እዩ። ኣነ እንድሕን ቀልጢፈ ድሕዝ ኮይነ ሌቨል 1 እቲ መበገሲ ሒዘ ኣብ ሌቨል 2 ጽቡቕ ክቕጽል ይኽእል እየ። ሌቨል 3 ከምኡ እናበልኩ ድሓር ሽዑ ክሳብ እቲ ክረዳድኣሉን ክዘራረበሉን ዝኽእል ደረጃ ክበጽሕ ይኽእል እየ። ወላ እውን ናይ ዝተምሃርካ ኣይኮነን ኩሉ ግዜ ክሳብ እቲ ዝውዳእ ወዲኦም እውን ጠቕላላ ክዛረቡ ዘይክእሉ ሰባት ክህልዉ ይኽእሉ እዮም። እቲ ቋንቋ ግን ኩሉ ግዜ ተገዲስካ ድሕን ሒዝካዮ ዝኾነ ደይከኣል ወይ ድማ ደይብጻሕ ነገር የለን። ስለዚ እቲ ኣገባብ ኣመሃህራ ሌቨል 1 ኢሉ ጅምር ክሳብ ሌቨል 8 ትመሃር። ድሓር ሽዑ እታ ናይ ፈተናኻ ተርኢ፣ እታ ናይ ስኮላርሽፕ HSK ትበሃል ትምህርቲ ትመሃራ ማለት እዩ። ጽቡቕ። ሕጂ ክሳብ ሌቨል 8 እናበልኪ ክትገልጽለይ ጸኒሕኪ። ንኣብነት ኣብ ናይ ክረምታዊ መደብ ኢኹም ከኣ ትመሃርዎ። ኣብቲ ናይ ውሽጢ ክረምታዊ መደብ ክንደይ ኣዋርሕ ዝቕጽል እዩ እታ ሌቨል 1 ትበሃል? ሌቨል 1 ኩሉ ግዜ ናይ 3 ወርሒ እያ። ኣብ ክረምቲ ትጀምር ወላ ኣብቲ ካልእ ትጀምር፣ ናይ 3 ወርሒ እያ። The same ኩሉ ማለት እዩ። ሌቨል 2፣ ሌቨል 3 እናበልካ ክትከይድ ከለኻ ኩሉ ናይ 3 ወርሒ፣ ሰሰሚስተር እዮም ድህብዎ። ንሓንቲ ሌቨል ሓንቲ ሰሚስተር ኢሎም እዮም ዝውስኖ፣ ክሳብ 3 ወርሒ ግን ኣለዋ ማለት እዩ። ስለዚ ኣብታ ቀዳሚ ኣብ ክረምቲ ድሕን ጀሚርካ ሌቨል 1 ኢልካ ክትውድእ ከለኻ ኣብ ውሽጢ ሓንቲ ዓመት ሽዑ ክሳብ ሌቨል 3 ክትውድእ ትኽእል ማለት እዩ። ጽቡቕ። ክጅምር ከለኹ ኣነ፣ እዚ ክሳብ ሌቨል 8 ዝወዳእኩሉ ዳርጋ 6 ዓመት ይወሲድለይ። እዚ ክብለካ ግን ኣብ መንጎ እናቋረጽኩ ምስቲ ናይ ትምህርቲ ምስቲ ናይ ስራሕ ማለት እዩ። ኣብ ስራሕ ድሕና ኣለኻ ገለ ይዕንቅፈካ፣ ሓንቲ ሌቨል ተቋርጽ፣ ገለ በቲ ትምህርቲ ይመጽእ ንዕኡ ክትብል ክሳይ ተቋርጽ ማለት እዩ። ብኸምኡ እናገበርኩ ክሳብ 6 ዓመት ወሲድለይ ኣብቲ ትምህርቲ ጸኒሐ፣ ስቲል ከማን ኣለኹ ማለት እዩ። ኣብቲ ናይ HSK ዝበሃል ትምህርቲ ምስቶም መዛነይ ምሳይ ዘለዉ ሓቢርና ንምሃር ኣለና ማለት እዩ። ሕጂ ከም ድሓዝካ እዩ። ሓደ ሰብ ትኽ ኢሉ ተኸታቲሉ ድሕን ሒዝዋ ኣብ ውሽጢ 3 ዓመት ክውድእ እውን ይኽእል እዩ። ሕጂ ብኸምዚ ምኽንያት ኣነ 8 ክሳብ 6 ዓመት ወሲደለይ ኣሎ ማለት እዩ። ኣብቲ ብቕዓት ድሕን ኢልካዮ፣ ኣብቲ መጀመርታ እኮ ወላ ሓንቲ ክሳይ ኣይነበሮን። ከምዚ ዝበልኩኻ ደረጃታት ኣይህቡኻን እዮም ነይሮም። ድሓረይ ኣብቲ ሌቨል 7 ሌቨል 8 ክንበጽሕ ከለና ግን ስኮር እዮም ዝህቡኻ። ስቲል ሽዑ እውን ደረጃታት ኣይነበረ፣ እቲ ውጽኢት ናትካ ማለት እዩ። ኣብቲ ውጽኢት ናተይ ከዓ ደሓን ዝኾነ ውጽኢት ነይረና ማለት እዩ። እቲ ክልተ ዓይነት ቋንቋ ኣለዋ፣ ማንዳሪን ካንቶኒዝ ዝበሃላ ማለት እዩ። እቲ ንሕና ንምሃረሉ ቋንቋ ሕጂ ማንዳሪን ማለት እዩ። እቲ ማንዳሪን ዓይነት ቋንቋ ኮይኑ እቲ ካንቶኒዝ ገና ኣይበጻሕናዮ፣ ሓደ ኢልና ኢና ሒዝና ዘለና ማለት እዩ። ስለዚ በዛ ማንዳሪን ትበሃል ዓይነት ቋንቋ ሒዝና ንኸይድ ኣለና። 一年一度秋风劲，又是月圆柳梢头。 在这秋风送爽、丹桂飘香的丰收时节， 在这皓月当空、华灯初上的美好时刻， 我们欢聚一堂，共庆中秋佳节。 ሕራይ ራሄል፣ ምዝራብ ኣሎ፣ ምስማዕ ኣሎ፣ ምጽሓፍ ኣሎ። ኣብ ናይ ቋንቋ ቻይና ካብ ሰለስቲኡ ኣየናይ ድኸብድ? ኣየናይ ቀልጢፍካ ክትሕዞ ትኽእል? ንኽትዛረብ ዶ ይቐለካ ዋላስ ንኽትጽሕፍ ወይ ንኸተንብብ? እቲ ዝኸበደ ምጽሓፍ እዩ። ምጽሓፍ እዩ። ስእሊ እዩ። ከምዚ ሰብ ድብሎ ኩሉ ግዜ፣ "ዋ፣ ትጽሕፈቶም ከመይ እዩ?" ደይርድኣካ። ስእሊ ገለ እዩ ድብል ሰብ። ብልክዕ ከኣ ኣብቲ ክትመሃሮ ከለኻ ዋላ እቲ ስእሊ እዩ። ዕምቀት ፍልጠት ክህልወካ ኣለዎ ንኽትጽሕፍ ማለት እዩ። ምኽንያቱስ ነፍሲ ወከፍ ተጠንቂቕካ ትጽሕፍ ኣለካ። ነፍሲ ወከፍ ካራክተር፣ ካራክተር እዩ ድበሃል ናቶም፣ ምሽ ኣልፋቤት ንብል ኣብ እንግሊሽ ABCD ኢልና፣ ናቶም ከኣ ካራክተር እዩ ድበሃል። እቲ ካራክተር፣ ነፍሲ ወከፍ ካራክተር ንኽትጽሕፍ ናታ ቶን ኣለዋ። ቶን ንኸይትጋገ ሕጂ ክትጥንቀቕ ኣለካ። ስለዚ እዚ ነዊሕ ተመክሮ ደድልዮ እዩ ማለት እዩ። ወላ ኣብቲ ዝበጻሕኩ በጺሕካ ኢልካስ ስቲል ክተገብረካ ትምክሓሉስ ኣይኮነን። ትምክሓሉስ ኣይኮነን እቲ ቋንቋ ማለት እዩ። ሕጂ ንስኺ ምስቶም ቻይናውያን ክትረዳድእ እንከለኺ፣ ሙሉእ ብሙሉእ ብቻይና ዲኹም ትረዳድኡ ዋላስ ቋንቋ ሓዊስካ እዩ እንግሊሽ? ቋንቋ ሓዊስካ እዩ። ምኽንያቱ ከም ዝበልኩኻ ቻይና ክልተ ዓይነት ቋንቋ ኣሎ፣ ማንዳሪን፣ ካንቶኒዝ። ብጀካ ንሱ ድማ ነናይ ዓዶም ቶን ስለ ዘለዎም፣ እቲ ነፍሲ ወከፍ መምህርሲ ነናቱ ቶን ኣለዎ። ንዓና ክረዳድኣና ድሕን ኮይኑ በታ ማንዳሪን ትበሃል፣ በታ ዝተምሃርናላ ብኣይ ክረዳድኣና ድኽእል። ብናይ ዓዱ ገይሩ ዝዛረበካ ትጠፍእ። የለን። የለን። እወ። ስለዚ ግድን እዩ እናሓወስካ ክትዛረብ፣ ወላ ንዕኦምሲ ክስታይ ይገብሮም እዩ። ምሻሉ ካብቲ ናይ ዓዶም ወፂኦም ክዛረቡ ከለዉ ስለ ድኸብዶም ንኸረድኡኻ ሓደ ሓደ ግዜ ግድን እንግሊሽ ትሕወስ ማለት እዩ። ሕራይ እስከ ኣቐዲምኪ፣ ድሕርቲ ናይ ሸሞንተ ሌቨል ትምህርቲ ምቕሳምኪ ናይ 6 ዓመት ዝወሰደልኪ ማለት እዩ። ኣቐዲምኪ ከም ተሓጋጋዚት መምህር ኮንኪ ኢኺ ትሰርሒ ነይርኪ። ኣብዚ ሕጂ እዋን ከኣ ኣብ ናይ ባህሊ ከም መምህር ኮንኪ ከኣ ትነጥፊ ኣለኺ። ቅድሚ ናብዚ ምስጋርና እስከ ናብ ሃገረ ቻይና እውን ኬድኪ ነይርኪ። መዓስ ኢኺ ኣምሪሕኪ ነይርኪ? እቲ ኣብኡ ዝወሰድክዮ ስልጠና እንታይ ነይሩ? ብምንታይ ምኽንያት ኢኺ ናብኡ ኣምሪሕኪ? ናብ ሃገረ ቻይና ኣብ 2016 መስከረም እየ ከይደ። እዚ ድኸድናሉ ምኽንያት እዚ ኸኣ ኣብቲ ባህሊ ናይ ቻይና ከምቲ ድበልካዮ መጀመርታ ከም ተሓጋጋዚት መምህር ነይረ፣ ደሓር ሽዑ ናብ መምህር ኣምሪሐ ማለት እዩ። እዚ ብዛዕባ እቲ ባህሊ ናይ ቻይና፣ ቻይኒዝ ካልቸር ንብሎ ማለት እዩ፣ ባህሊ ናይ ቻይና እንዲና ድምህር ዘለኹ ኣነ ማለት እዩ። እዚ ገለ ኣፍልጦ ናቱ ብኣካል ክትዕዘቦ ባዕልኻ። ኩሉ ግዜሲ ካብ ክትሪኦ ጥራይ፣ ክትሰምዖ ጥራይሲ ክትሪኦ ከለኻ እውን ብብዝሒ ይንጽረልካ ማለት እዩ። ብዙሕ ኣፍልጦ እውን ይህልወካ። ሕጂ እቲ ባህሊ ናቶም ንኽንርኢ፣ እቲ ባህላዊ ቦታታት፣ ቅርስታት ዘለዎ ኩሉ ማለት እዩ። ምስኡ ዝኾነ ሌላ ወይ ድማ ክስታይ ክህልወና ምእንታን፣ ሓበሬታ ክህልወና ምእንታን ንሃገረ ቻይና ኣምሪሕና፣ እቲ ዝበሉካ እተን ናይ ባህላዊ ቦታታት፣ ናይ ሂስቶሪካል ቦታታት ኩለን ከኣ በጺሕናየን፣ ርኢናየን። ካብኡ ተበጊስና እውን ሽዑ ኣብዚ ንኽምህረሉ ይሕግዘካ ማለት እዩ። ኣየነይቲ ዓዲ እያ፣ ከመይ ዓይነት ቅዲ ትጥቀም? ኣብዚ ሕጂ ግዜ እዚ ከም ናይ ባህሊ ናይ ቻይና ሳዕስዒት መምህር ኣለኹ፣ ፎክ ዳንስ ድብሎ እሳቶም። ኣየናይ ቅዲ ትጥቀም፣ ኣየነይቲ ከተማ ኣየናይ ቅዲ ሳዕስዒት ትጥቀም ንኽትፈልጥ እውን ይሕግዘካ ማለት እዩ። እወ፣ ድሕና ኣብቲ ስራሕ ኣለኻሲ፣ ያው ዕሙቕ ዝበለ ፍልጠት ክህልወካ ኣለዎ። ስለዚ ካብኡ ተመርኪሰ ድማ ኣብቲ ናይ ምምህርና ኣለኹ ማለት እዩ፣ ኣብ ባህሊ ናቶም። ሕጂ ካብታ ምምህርና ይወጻእ እንዲኽ፣ በቲ ኣካዳሚያዊ ትምህርቲ ኣብ ናይ ጻዕዳ ክርስትያን ትምህሪ ኣለኺ፣ በዚ ናይ ቋንቋ ቻይና ኸኣ ከም መምህር ኮንካ ትነጥፊ ኣለኺ። ሕጂ እዚ ናይ ትምህርሉ ዘለኺ፣ እዚ ናይ ካልቸር ናቶም፣ እቲ ናይ ባህሊ ኣብ ምምሃር ኢኺ እሞ፣ እቶም ዝመሃሩ ዘለዉ ሕጂ ከመይ እዩ ይቕበልዎ? ንስኺ እቲ ተሳታፍነት ናትኪ ከመይ ድመስል ተራ ምምህርናኺ? እሳቶም እቶም ተምሃሮ እኮ ከምቲ ዝበልኩኻ ኣብቲ መጀመርታ ውሕድ ሰባት እንዲ ነይሩ፣ ውሕዳት እዮም ነይሮም። ኣፍልጦ ስለ ዘይነበረ፣ ሰብ ብዙሕ ክሳይ ስለ ዘይነበሮ ማለት እዩ። ደሓር ግን ብውሕዳት ኢኻ ትጅምር ኩሉ ግዜ። ውሕዳት ኢና ነርና፣ ካብቶም ጀመርቲ ከማን ነይረ ኣነ ኢለካ፣ ወላ ኣብቲ ናይ ባህሊ እውን ካብቶም ጀሚሮም ጸኒሖምኒ ደሓር ተሓዊሰ ማለት እዩ። ግን ምስቶም ቀዳሞት ጀመርቲ ማለት እዩ፣ ገና ዝኾነ ጉዕዞ ከይተጓዓዛ ከለዋ ማለት እዩ። ከምኡ ኢልና ምስ ጀመርና፣ እቲ ሰብ ብሜድያ ተዘርጊሑ ክሪኦ ምስ ጀመረ፣ ደሓር ሽዑ ከምዚ እስከ እንታይ ይኸውን ዝብል ሒዞም መጺኦም። ደሓር ኣብቲ ትምህርቲ እቲ ምስ ኣተዉ፣ ከም ብጽቡቕ ተቐባልነት ኣብቲ ናቶም ክሳይ ኢኻ ትሪኦ። ኩሉ ግዜ ኣብቲ ንሶም ዝህቡኻ ፊድባክ፣ ንሶም ዝብሉኻ ግብረ መልሲ ትሪኦ ምሽ፣ ጽቡቕ ተቐባልነት ኣለዎም እየ ድብል ኣነ ማለት እዩ። እቶም ተምሃሮ ናተይ ፈትዮሞ ብትብዓት ከኣ ንኹሉ ይመሃርዎ ማለት እዩ። ኣብ ናተይ ድሕን መጺኻ ደሓን ብልክዕሲ ከንጸባርቖ ክኢለ ኣለኹ፣ ከረድኦም ክኢለ ኣለኹ ኣብ ትብልሉ ደረጃ ዶ በጺሕኪ ኣለኺ? ከም መምህር ድሕር ቆጺሮምኺ? በጺሐ ኣለኹ። ኣነ ኣሎ በጺሐ ኣለኹ እየ ድብል። ልክዕ ኮርሳት እውን ወሲደሉ እየ። ብክስታይ ጥራይ ኣይኮነን፣ ኣብኡ ናይ ትምህርቲ ጥራይ ዘይኮነ፣ ብፍሉይ ኮርሳት እውን ወሲደሉ። እሱ እዩ ኸዓ ቁሩብ እቲ ናተይ ዝበልኩኻ። በቲ ብምኻደይ ንቻይና እውን ገለ ምሻሎ ዓይንኻ ድኸፍተልካ ነገር ስሎ፣ ብዙሕ ትርሕዝ ኢኻ፣ ብዙሕ ትፈልጥ ኢኻ። ሓደ ሓደ ብኸመይ ይኸውን ትብሎ ነበርካ ሕቶታት ይምለሰልካ እዩ። ስለዚ ዕምቀት ዘለዎ ፍልጠት ሒዘ ይብል ኣብኡ ማለት እዩ። ብኡ መንጽር ከኣ እቲ ደለኒ ፍልጠት ከኣ ይመሓላልፎ ኣለኹ። ሕጂ ንስኺ ነቲ ናይ ባህሊ ናቶም ተንጸባርቕዮ ኣለኺ። እቲ ናይ ባህሊ ናይ ኤርትራ፣ ባህሊ ናይ ዓድና፣ ነቶም ቻይናውያን ከ እቲ ባህልን ክብርታትን ልምድን ሕብረተሰብ፣ እቲ ጽባቐ ብሄራትና ኩሉ እሱ ትገልጽሎም ዲኺ? ነመሓላልፎ ኢና። ክልተ ካልቸር ኮይኑ። እወ፣ ነመሓላልፎ ኢና እሱ። ድሕን ተዓዚብካ ነርካ ከማን ናይ ባህሊ ኤርትራ፣ ብባህሊ ኤርትራ ጌርና መርዓ ዝሓለፈ እውን ነይሩ እዩ። ቻይናውያን ከለዉ ክንሶምሲ ብናይ ኤርትራ ባህሊ ኤርትራ ባህሊ፣ እወ። ሕጂ ማዕረ ክንዱ ፍቕሪ ኣብቲ ባህሊ ዳርጋ ተሓሓዘ እዩ። ከምኡ ባህልና ብዙሕ ደራኽም እውን ኣለና። ስለዚ ንሳቶም እውን ነመሓላልፎ ኢና። ናይ ትግርኛ ሳዕስዒት ንገብረሉ ግዜ እውን ኣሎ። ብፍላይ ኣብዚ መዓልቲ ደቂ ኣንስትዮ ገለ ክበሃል ከሎ ብናህና ማለት እዩ፣ ብናይ ባህልና። ናህና ክኸውን ከሎ መዓልቲ እዚ 24 ግንቦት ገለ ክኸውን ከሎ ናህና መደባት ንርእየሉ እውን ኣሎ። እዚ እቲ ባህልና ውሲ ብኡ መንጽር ንሳቶም እውን ክስታይ ይገብርዎ እዮም፣ ይፈልጥዎ እዮም፣ ይረኽብዎ እዮም። እወ፣ እዚ ኣብቲ ቋንቋና ንምምሃር እውን ዝደፋፍኡ ኣለዉ። እዚስ ይፍትኑ እዮም ከማን። ጽቡቕ። ሕራይ ካብዚ ናይ ቋንቋ ቻይና ውፅእ ብምባል ኣብቲ ናይ ሳዕስዒት ወይ ኣብዚ ናይ ትልሂት ንብሎ፣ እቲ ንሶም ዘዘውትርዎ ክኸውን ይኽእል፣ ከምቲ ነጥፊ ሓቢርክን ነይርኪ። እስከ ብዛዕባ ሳዕስዒት ክንብል ከለና ሕጂ ኣብ ቪድዮ ክሊፕ ከም ተላሂት ኮንክ ዲኺ ትነጥፊ ወይ ኣብ ናይ መድረኽ ኣብ ፍሉይ ኣጋጣሚታት ድዩ ኣብ ናይ በዓላት ዋላስ ኣብቲ ናይ ቻይና ኢኺ ትነጥፊ እቲ ሳዕስዒት ዝበልክኒ? እቲ ሳዕስዒት መጀመርታ ክጅምር ከሎ ብናይ ቻይና እንደ ጀሚረ፣ ናይ ቻይና እየ ጀሚረ። ኣብ መድረኻት እውን ሳዕሲዐሉ እየ። ንሓደ 3 ዓመት ትኸውን ከም ሳዕሳዒት ኮይነ ነጢፈ እየ፣ ብናይቲ ባህሊ ቻይና ማለት እዩ። ኣብ ናህና ከዓ ኣብዘን ቪድዮ ክሊፓት እውን ዝሰራሕኩለን ኣለዋ ከም ሳዕሳዒት ኮይነ ማለት እዩ። ብኡ መንፅር ከዓ ከም ኮሪዮግራፈር ወይ ድማ ቅዲ ሳዕስዒት የውፅእ እየ። ብፍላይ ድማ ኣብቲ ባህላዊ ናህና ናይ ኤርትራ ካልቸር ማለት እዩ። ከምኡ እውን ኣብ ናይ ቻይና ከዓ ባህላውን እቲ ሞደርን ንብሎን ሳዕስዒት፣ ቅዲ ሳዕስዒት እውን የውፅእ እየ ማለት እዩ። እንታይ ተገንዚበ፣ ሓደ ኣብቲ ናይ ሳዕስዒት፣ ኣብቲ ናይ ስፖርት፣ ኣብቲ ናይ ምምህርና ዓለም ኢኺ ዘለኺ፣ ኣብ ኩሉ ኢኺ ትነጥፊ። እቲ ግዜኺ ኣብ ምምቅራሕ እስከ ከመይ እዩ ናትኪ? ኩሉ ግዜ ዲኺ ንኹሉ ወላስ ብመደብ እዩ ኩሉ? ብመደብ፣ ኩሉ ግዜ ብመደብ ክትኸይድ እቲ ዝበለፀ። ሓደ ነገር ሲ ኣብዚኣ ሰዓት እዚኣ ክኸይድ እየ፣ እዚኣ ሰዓት እዚኣ እዚኣ ክገብራ ኣለኒ ድሕን ኢልካ፣ እታ ቅድሚኣ ትገብራ ነገር ኣብታ ግዜኣ ክትውዳእ ክትክእል ኣለካ። ስለዚ መደብ ሰሪዐላ ኣለኹ ማለት እዩ። ኩሉ ግዜ መደብ ድሕን ደይ ጌርካ ስለምኻድ ትኸይድ ድሕን ኮንካ፣ እቲ ሓደ ከተርክበሉ ኢኻ፣ እቲ ሓደ ኣይክሰልጠካን እዩ ማለት እዩ። ስለዚ ናተይ ኩሉ ግዜ ብመደብ እየ ድኸደሉ። ድሕን ደሊኻዮ ከዓ ኣይትስእነሉን ኢኻ ግዜ እየ ድብል። ሓደ ዝደለኻዮ ነገር ሲ ተጣፊእካስ ክትረኽበላ ትኽእል ኢኻ። ፅቡቕ። ተወሳኺ ስልጠና ዝቐሰምክዮ ኣሎ ምስ ናይቲ ኩዕሶ መርበብ ይኹን ናይ ኣትሌቲክስ፣ ብዛዕባኡ እስከ መዓስ ኢኺ እቲ ናይ ስልጠና ቀሲምክዮ? ተወሳኺ ካልእ ንዓኺ ሓገዝቲ ዝኾኑ ኣብ ህይወትኪ ዝቐሰምክዮ ስልጠናታት እንተሎ ከዓ ክትሕብርና። ኣብዚ ናይ ቀንዲ ናተይ ዓውዲ ዝነጥፈሉ እዚ ናይ ስፖርት እዩ ደሎ። ኣብዚ ሕጂ ግዜ እዚ ዝቐሰምኩሉ ኮርሳት ድማ ብናይ ኣትሌቲክስ ከም ኣሰልጣኒት ኮይነ፣ ናይ ኣሰልጣኒ ናይ ሌቨል 1 ኮርስ ወሲደ ነይረ፣ ኪድስ ኣትሌቲክስ ድብል ማለት እዩ። ኣብዚ ከዓ ምስቶም ዝለዓለ ነጥቢ ኣምፂኦም ዝሓለፉ ማለት እዩ፣ ምስኦም ኮይነ ተዓዊተ ወፂአ። ቅድሚኡ እውን ናይ ፕሪ ኣትሌቲክስ ድብል፣ ቅድሚ እታ ናይ ሌቨል 1 ማለት እዩ፣ ፕሪ ኣትሌቲክስ ድብል ወሲደ ነይረ። ድሕሪኡ ዝወሰድክዎ እውን ኣብቲ ናይ ውመን ኤምፓወሪንግ ድብል ንደቂ ኣንስትዮ ንምትብባዕ፣ ምሕያል ንደቂ ኣንስትዮ ድብል፣ ኣብቲ ዓውደ ስፖርት ማለት እዩ፣ ከመይ ጌርና ነተባብዐን ንኽእል፣ እዚታት ዓይነት ኮርስ ወሲደ ነይረ። ብድሕሪኡ እውን ናይ ኒውትሪሽን፣ ኣመጋግባ፣ ሓደ ኣትሌት ድሕን ኮይኑስ ኣመጋግብኡ ከመይ ክኸውን ኣለዎ፣ ሓደ ስፖርታዊ ከመይ ክኸውን ኣለዎ ኣመጋግባ ናቱ ብዝብል ብዛዕባ ኒውትሪሽን፣ ኣመጋግባ ወሲደ ነይረ። ከምኡ እውን ናይ ቮሊቦል ናይ ስልጠና ማለት እዩ፣ ቢች ቮሊቦል ከም ናይ ኮችንግ ናይ ኣሰልጣኒት ስልጠና ወሲደ ነይረ ማለት እዩ። ብዙሕ ነገር ኢኻ ትቐስም። ክልተ መምሃራን እየን ነይረናና። እታ ሓንቲ ኢራቃዊት ክትከውን ከላ፣ እታ ሓንቲ እውን ኬንያዊት እየን። ካብ ካልእ ሃገር መፅአን እሞ ከዓ ኣብቲ ዓውዲ እቲ ንነዊሕ ዓመታት ዳርጋ ሙሉእ ህይወተን ዝነጠፋሉ እየን ነይረን። ብዙሕ ትምህርቲ ቀሲመ፣ ብዙሕ ናይ ህይወት እንታይ ከጋጥመካ ክእል፣ ከምቲ ደቂ ኣንስትዮ ምዃነን ንሳተን እንታይ የጋጥመን ነይሩ፣ ኣብቲ ኩነታት እቲ ከም ጓል ኣንስተይቲ ምዃና እንታይ ብድሆ የጋጥማ፣ እዚታት ካብቲ ትምህርትኻ ወፃኢ እሱ እውን ሓበሬታታት ተባኻ እየን። ስለዚ እታ ዝበለፀ ዝቐሰምኩላ ከማን ትምህርቲ ንሳ እያ። እቲ ደሕለፍኦ ንሳተን ከም ተፃወትቲ ነይረን፣ ከም ኣሰልጠንቲ ነይረን፣ ሌክቸር ድህባ እውን ኮይነን መፅኤን ኣለዋ ማለት እዩ። ስለዚ ኣነ ብነብሰይ ዓባይ መኽሰብ እያ ነይራ ንዓይ ማለት እዩ። ፅቡቅ። ግዜ እቲ። ፅቡቅ። ሕጂ ኣብ ንኡስ ዞባ በሪኽ ዝተሓፅረ ድዩ ዝናትክ ናይ ምስልጣን? በሪኽ እዩ ደሎ ምስልጣን፣ እወ። ክሳብ ሕጂ ኣብ ንኡስ ዞባ በሪኽ ናይ ንኡስ ዞባ ምስቲ ፌደሬሽን ማለት እዩ፣ ናይ ኣትሌቲክስ ኣለኹ፣ ናይ ቮሊቦል ግን ምስ ሚኒስትሪ ትምህርቲ ማለት እዩ። ስለዚ ኣብ ክልቲኡ በቲ ምስቲ ፌደሬሽን ናይ ኣትሌቲክስ ኣለኹ፣ ከም ኣሰልጣኒት ናይ ንኡስ ዞባ ኮይነ ብዓቢኡ፣ በቲ ከዓ ናይ ሚኒስትሪ ትምህርቲ ከም መምህርን ኣሰልጣኒትን ኣለኹ ማለት እዩ። 铸就辉煌的成绩。今天我们一同洒下汗水，朝朝暮暮，成就着美好的前途。明天，让我们一同洒下汗水，去开拓更加灿烂的未来。让我们携手并进。 ሕራይ ሕጂ ኣብ ምዝዛምና እንዲና መምህር ራሄል፣ ሕጂ ግን እንታይ ዓዲምና ኣለና ኣብዚ ስቱድዮ፣ ሓደ ካብቶም ምሳኺ መምሃርትኺ ዝነበሩ ብዛዕባኺ ከመይ ይገልጸኪ፣ ምልከት ቋንቋኸ ከመይ ድመስል ንምፍላጥ ሓደ ጋሻ ዓዲምና ኣለና። እሺ። ሕራይ ዝኸበርኩም ተኸታተልትና፣ ኣብ ዕዱም ጋሻ ማእገር ምስ መምህር ራሄል ኢሳያስ ኢና ነዕልል ዘለና። ካብዚ ብምቕጻል እውን ሓደ ካብቶም ምስኣ ኣብ ናይ ቋንቋ ቻይና መማህርታ ዝነበሩ መንእሰይና ዓዲምናዮ ዘለና። ብዛዕባኣ እንታይ ይብለና ክንሰምዖ ኢና። ሕራይ መንእሰይ ኣለምሰገድ ጎይትኦም፣ እንኳዕ ደሓን መጻኻ። እንኳዕ ደሓን ጸናሕኩም። ነዚ ዕድል እዚ ምሃብኩም ከኣ ብጣዕሚ የመስግን። ጽቡቕ። ሕራይ ምስ መምህር ራሄል ኢሳያስ ብዛዕባ እቲ ናይ ቋንቋ ቻይና ከም ተማሃሪት ኮይና ክትመሃሮ ድሕሪ ምጽናሕ ናብ ተሓጋጋዚት መምህር ኪኑ ኣብ ዝኸደ እውን ኣብዚ ሕጂ እዋን ከም መምህር ኮይና እያ ኣብቲ ናይ ካልቸር ወይ ኣብቲ ናይ ባህሊ ትነጥፍ ዘላ እሞ ንስኻ እውን ሓደ ካብቶም ኣቐዲሞም መማህርታ ዝነበሩ ክሳብ ሕጂ እዚ ሰዓት እዚ ከኣኒ መሳርሕታ ዘለኻ ኢኻ። ብዛዕባ መምህር ራሄል እስከ እንታይ ትብለና? ኣብቲ ናይ ቋንቋ ቻይና ዘለዋ ተገዳስነት፣ ኣመሃህራኣ፣ ምልቀት ቋንቋኣ እንታይ ትመስል ብዛዕባኣ? ምስ ራሄል ካብ ለቨል 3 ከባቢ ኢና ተፋሊጥና። ሰምታይ ንሳ ካብቲ መጀመርቲ እያ ነይራ። ኣነ ቁሩብ ድሕሪኣ፣ ድሕሪ ዓመትን ፈረቓን ከባቢ ኣቢለ እየ ጀሚረ። ዳሕራይ ግን ኣብቲ ከምቲ ዝበለትካ እቲ ምቁራጽ ነይሩ፣ ብስራሕ ብገለ መማህራን ይጎድሉ ክሳብ ዝመጹ ሓደ ለቨል ደው ብል ገለ ሽዑ ብሓንሳብ ኣብቲ ለቨል መጺና ተራኺብና ማለት እዩ። ኣብኡ ብኸምኡ ኢና ካብ መጀመርታ ተላሊና። ክሳብ ለቨል 8 ንበጽሕ ከኣ ብሓንሳብ ተማሂርና ማለት እዩ። ካብቶም ጀመርቲ ብምንባራ ከኣ ኣብቲ ቋንቋን ኣብቲ ባህሊ ናይ ቻይናውያን ኣዝዩ ልዑል ዝኾነ ተገዳስነት ኣለዋ። ካብኡ ብዝብገስ ካብ ኩሉ ከኣ ኣብቲ ናይ ባህሊ ማለት እዩ፣ ኣብቲ ናይ ሳዕስዒት ከምቲ ዝበለትካ ከም ኮሪዮግራፈር፣ ከም መምህር እውን ስለ ትነጥፍ፣ ካብ ኩሉ ንሱስ ዝበለጸ ክስታያስ እቲ ዘለዋ ኣድህቦኣ ኣዝዩ ልዑል እዩ ማለት እዩ፣ ኣብቲ ቋንቋን ኣብቲ ባህልን ማለት እዩ፣ ኣብቲ ትምህርቲ ካብ ኩሉ። ጽቡቕ። ሕራይ እስከ ሕጂ ራሄል፣ ብዘይካ እዚ እውን ኣብ ሓደ መደብ ናይ ቻይና ብዝተዓዘብኩሉ ከም ኣቕራቢት መደብ ዋላ እውን ኣለምሰገድ ዝተሳተፈሉ ነይሩ። ኣቕረብቲ መደባት ኢኹም። ብፍላይ ከኣ ሕጂ ንስኺ ከም ኣቕራቢት መደብ ክትኮኒ ከለኺ፣ ብኸመይ ንዓኺ ዝመርጹኺ? ኣፍልጦ ናይቲ ዘሎ ፕሮግራም ማለት እዩ። ከም ዝበልኩኻ ምስቲ ነዊሕ ግዜ ዝበለ ዝገበርክዎ ማለት እዩ። ቁሩብ ካብቲ ዘሎ ሰብሲ ዝይድ ዝበለ ኣፍልጦ ድሕን ጸኒሕካ ነቲ ፕሮግራም እቲ ክትመርሖ ትኽእል ኢኻ ማለት እዩ። ካልኣይ ምስ ኣለምሰገድ ኮይና ጽቡቕ ኬሚስትሪ ኣለና። ለካ ምውህሃድ ናይ ክልቴና፣ እወ፣ ምርድዳእ ኣብ ስቴጅ ደይብካ ብፍላይ ኣዝዩ ዓቢ እዩ። ብኸምኡ መንጽር ከኣ ኣብቲ ዘሎ መደባት ኣነን ንሱን ንምረጽ ማለት እዩ። ከም መራሕቲ መደብ ኮይና ሽዑ ነቲ መደብ እቲ ንመርሖ ማለት እዩ። ኣቐዲምኩም ሕጂ ትለማመድዎ ዲኹም ዋላ በቲ ዝሃቡኹም ኣብኡ ከለኹም ምልከት ስለ ዘሎ ኢኹም ትመርሕዎ? ግድን፣ ብፍላይ ድማ ከምዚ ውድድራት፣ ውድድር ናይ ደርፊ ይካየድ እዩ። ኣብዚ ሕጂ ግዜ እዚ ናይ ሳዕስዒት ናይ ታይጂ ዓይነት ቅዲ ስታይል ናይ ቻይና ኣሎ። በዚ ውድድራት እውን ኣሎ። ኣብቲ ውድድራት ስለ ዝኾነ ውድድር ክትመርሕ ድሕን ኮንካ መን መጀመርታ መጽእ፣ መን ድሒሩ ይመጽእ ግድን እዩ ኣፍልጦ ከድሊ። ስለዚ እቲ ሓበሬታ እንታይ ክግበር ከም ዘለዎ ንወሃቦ እቲ ወረቐት ኣነን ንሱን ኮይና ሽዕኡ ንሪኦ እቲ መደብ። ሓደ ሓደ ግዜ ኢምፕሮቫይዝ ትገብር ባዕልኻ እቲ መደብ ክሳይ ትገብሮ ማለት እዩ። ሽዑ ዝበዝሐ ክፋሉ ከኣ በቲ መምርሒ እቲ ተመሪሕካ ትኸይድ ማለት እዩ። ጽቡቕ። ኣለምሰገድ ክትመጽእ ከላ እኮ ኒሃ ኣይበልኩኻን። ኒሃ። ጽቡቕ። እስከ ሕራይ ብዛዕባ እቲ ኣብ ናይ ቋንቋ ቻይና ዘለኩም ምልከት ንምንጽብራቕ ገለ ካብቲ ትበሃሃልዎ ዝርርባት ክተስምዑና እሞ መደብና ብኡ ክንዓጹ። ኦኬ፣ 欢迎艾拉。 你好，你好。 你好。 你怎么样？ 我非常好，你呢？ 我也很好，谢谢。 你这天做什么？ 今天我教中国传统舞蹈。 教中国传统舞蹈怎么样？ 哦，非常好。 我喜欢跳舞，可是我不能跳中国传统舞蹈。 为什么？ 因为没有人教我怎么跳。 没关系，中国舞蹈不难。 你知道一件事吗？ 一件事？我不知道。 你是一个很好的老师。 谢谢。 ናይ ስራሕኩም ከይትቕጽሉ ራሄል፣ እንታይ ክትበሃል ጸኒሕኩም? መረዳእታ ነቲ ህዝቢ ክሰምዓና ዝጸንሐ ሲ እንታይ እዩ? እወ፣ መጀመርታ እኮ እንቋዕ ደሓን መጻኻ እንደ ኢለዮ። ደሓን ሽዑ እንታይ ትገብሪ ኣለኺ ኣብዚ ግዜ እዚ ኢሉ ሓቲትኒ። ይምህር ከም ዘለኹ፣ ብፍላይ ድማ ኣብዚ እዋን እዚ ናይ ሳዕስዒት ናይ ቻይና ይምህር ከም ዘለኹ ሓቢረዮ። ኣነ ብዙሕ ኣይኮንኩን ኣብቲ ሳዕስዒት፣ ክብድ ይብለኒ እዩ ገለ መልታት ኢለኒ። ደሓር መሊሱ ሽዑ ሞጊስኒ ማለት እዩ። ንፍዕቲ መምህር ኢኺ። ጽቡቕ፣ ግባእኪ ኣቐዲምና። Thank you። ጽቡቕ ዝኾነ ርክብ ሓደ ካብቲ ንዓና፣ ንዓይ ንዓኣን ኣብቲ ናይ ባህሊ መደባት ኣብ ምቕራብ፣ ኮሪዮግራፍ ኣብ ምግባር፣ ባህላዊ ምርኢታት ክህሉ ከሎ ኣብ ሲኔማታት፣ ካብ ኩሉ እቲ ንሳ ዘለዋ ርክብ ምስኦም ሓደ ካብቲ ክሳብ ሕጂ ካብቲ መጀመርታ ኣብ ቋንቋ ዝተላለናሉን ኣብ ስራሕ ከኣ ሕጂ ከም መማህራን ኮይና፣ ከም ኣቕረብቲ መደብ፣ ከም ኣቕረብቲ መደባት ብሓንሳብ ንሰርሓሉ ዘለና፣ ሓደ ካብቲ ዝዓበየ ነገራ ምስቶም ቻይናውያን መማህራን ዘለዋ ኣዝዩ ጽቡቕ ዝኾነ ርክብ እዩ። እዚ ድማ ክነኣድ ዘለዎ እዩ። ኣብ ተተሓሕዛ ሰብ ከኣ ጽቡቕ ጠባይ ኣለዋ ማለት እዩ። ኣነ ካብ ወገነይ ንክልቲኹም ነቶም ካልኦት ምሳኹም ዝሰርሑ ዘለዉ መምሃራን ይኹን ተምሃሮ፣ ኣብ ዝለዓለ ደረጃ በጺሕኩም ክንርእየኩም፣ ኪኖ እዚ ከኣኒ ኣብ ካልኦት ዓይነት ቋንቋታት ከኣኒ መሊኽኩሞ ክትመጹና ኣብ ዝተፈላለየ ኣጋጣሚ፣ በዚ ኣጋጣሚ እዚ ከዘኻኽረኩም ፈቱ። የቐንየልና። የቐንየልና። ጽቡቕ። ሕራይ እምበኣርከስ ዝኸበርኩም ተኸታተልትና፣ ኣብ መድረኽ ዕዱም ጋሻ ማእገር ምስ መምህር ራሄል ኢሳያስ ኢና ከነዕልል ጸኒሕና። ምስ ዝተረፉ መደባት ሰናይ መዓልቲ።